ደደቢት ማይክሮ ፋይናንስ ንመላ ህዝብ ትግራይ እንቋዕ ንኽብረ በዓል አሸንዳ ዓይንዋሪ ማርያን ጸሞረይን 2018 ዓመተ ምህረት ብሰላም ኣብጽሕኩም ኣብጽሕና ትብል ደደቢት ኣብዚ ሓለፈ 32 ዓመታት ብመዳይ ቀረብ ፋይናንስን ኣብ ትግራይ ልዕሊ 48 ቢልዮን ብር ንዓማዊላ ልቃሕ ሂባያ ኣብዚ ሕዚ እዋን ልዕሊ 2 ሚልዮን ዓቆርሲ ዓማዊል ዘፍረየት ደደቢት ሕዚ ጠቕላላ መጠን ዕቋራ 18.9 ቢልዮን ብር በፂሑ እዩ ጠቕላላ ሃፍትእታት ትካል ድማ ናብ 21.2 ቢልዮን ብር ዓብዩ ደደቢት ማይክሮ ፋይናንስ ዝዘበን ዝጠልዎም ቴክኖሎጂታት ዝወነነት ትካል እንትትከውን ካብ ዘለዋ 220 ጨንፈራት 4 ኣብ ከተማ አዲስ አበባ ብኮር ባንኪንግ ሲስተም ዓርሶም ንዓርሶም ዝተኣሳሰሩ እዮም አዶፔይ ሞባይል ባንኪንግ አታአታትያ ልዕሊ 70,000 ዓማዊል ተጠቀምቲ ኦንላይን ባንኪንግ ኮይኖም ኣለዉ ኣብ 2018 ዓመተ ምህረት ጸገም ሕብረተሰብ ንምቕራፍ 4.6 ቢልዮን ብር ልቃሕ ዝሃበት እንትትኮን ኣብ 2019 ዓመተ ምህረት ድማ 2 ቢልዮን ብር ልቃሕ ንምሃብ እንዳሰርሐት ትርከብ ደደቢት እትህቦም ዓይነታት ልቃሕ ኣድማሶም ብምስፋሕ ዘመናዊ ተሽከርከርቲ መኻይን ትራክተራትን ባጃጃትን ዘተኣናግድ ሓዱሽ ጨንፈር ካስትል ኣብ ከተማ መቐለ ህንጻ ሸባ ኮሌጅ ከም ዝኸፈተት እንትነበስረኩም ፍናን ይስምዕና ርሑስ በዓል አሸንዳ ዓይንዋሪ ማርያን ጸሞረይን ክኾነልኩም ደጊምና ሰናይ ትምኒትና ንገልጽ ኣብ ደደቢት ይዕቆሩ ካብ ደደቢት ይለቅሑ ብደደቢት ይለወጡ ደደቢት ሰረት ብሩህ መጻይ ደደቢት ማይክሮ ፋይናንስ